راديو إيرنا ሰራዊት ኤርትራ ኣብ ኣክሱም ጃምላው ህልቂት ሰላማዊ ህዝቢ ፈጺሙ ክብል ኮሚሽን ሰብኣዊ መሰላት ኢትዮጵያ ገሊጹ። ሱዳን ምስ ኢትዮጵያ ብዘሰሓሕባ ዘሎ ጉዳይ ምህናጽ ዲጋ ተሃድሶ ንሽምግልና ሕቡራት ኢማራት ዓረብ ከም እትቕበል ኣፍሊጣ። ኣብ ኮንጎ ብራዛቪል ን36 ዓመታት ዝመርሐ ፕሬዚደንት ተወሳኺ 5 ዓመታት ኣብ ስልጣን ንምቕጻል ኣብ ምርጫ ከም ዝተዓወተ ተገሊጹ። አርሳት ዜና ይኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ሰራዊት ኤርትራ ኣብ ወርሒ ሕዳር 2020 ናብ ትግራይ ከተማ ኣክሱም ኣብ ዝኣተወሉ ኣብ ልዕሊ ንጹሃን ሰባት ጃምላው ህልቂት ፈጺሙ ክብል ኮሚሽን ሰብኣዊ መሰላት ኢትዮጵያ ብረቡዕ 24 መጋቢት ኣብ ዘቕረቦ ቀዳማይ ጸብጻብ ኣረጋጊጹ። እቲ ኮሚሽን ንነበርትታ ከተማ ብምዝርራብ ካብ ዝኣከቦ ሓበሬታ ወተሃደራት ኤርትራ ኣብ ኣክሱም ገዛ እናፈተሹ ንዝኣከብዎም ልዕሊ 100 ዝኾኑ ደቂ ተባዕትዮ ብፍላይ ድማ መንእሰያት ረሺኖም ክብል ኣብ ጸብጻቡ ስፊሩ። እቲ ሰራዊት ኣብ ከተማ ኣክሱም ፈጺምዎም ንዝበሎ ጃምላዊ ቅትለት ብገበናት ኩናት ዝኽስስ ክኸውን ከም ዝኽእሉና ተንቢሁ። ሰራዊት ኤርትራ ኣብ ልዕሊ ሰላማውያን ሰባት ጃምላዊ ህልቂት ዝፈጸመሉ ምኽንያት ክፍለጥ እኳ እንተዘይተኻእለ ካብ ዕጡቓት ድሕሪ ዝሰፈነወሉ ተኽሲ ከም ግብረ መልስን ሕነ ምፍዳይን ክኸውን ከም ዝኽእል ግን እቲ ኮሚሽን ኣብ ዘስፈሮ ጸብጻብ ኣተንቢሁ። ኣብ ኣክሱም ብዘይካ ደቂ ተባዕትዮ መንእሰያት ኣዴታትን ቆልዑን እውን ከም ዝቐትሉ ዘመልከተ እቲ ጸብጻብ ኣብ ልዕሊ ትካላት ሃይማኖት ድማ ዕንወት በፂሑ ከም ዘሎ ነጺሩ። ኣቐዲሙ ኣምነስቲ ኢንተርናሽናል ዝርከቦም ማህጉራውያን ትካላት ተጠበቕቲ መሰላት ሰራዊት ኤርትራ ኣብ ኣክሱም ጃምላዊ ህልቂት ከም ዝፈጸመ ወቒሶም እዮም። እንተኾነ መንግስታት ኤርትራን ኢትዮጵያን ነቲ ወቐሳታት ነጺጎም እዮም። ይኹን እምበር ኮሚሽን ሰብኣዊ መሰላት ኢትዮጵያ ሰራዊት ኤርትራ ኣብ ኣክሱም ጃምላዊ ህልቂት ከም ዝፈጸመ ኣብታ ከተማ ናይ ዓይኒ መሰኻኽር ብምዝርራብ ከም ዘረጋገጸ ኣብ ዝሃቦ ጸብጻብ ኣስፊሩ። አዲስ አበባ ዝመደበሩ ኮሚሽን ሰብኣዊ መሰላት ኢትዮጵያ ብመንግስቲ ኢትዮጵያ ዝቆመ ኮይኑ ናጻን ዘይሻራውን ትካል ምዃኑ እዩ ዝገልጽ። ሱዳን ብዛዕባ እቲ ምስ ኢትዮጵያ ዘሰሓሕባ ዘሎ ጉዳይ ኣጠቓቕማ ናይልን ኢትዮጵያ ተሃንጾ ዘላ ዲጋ ተሃድሶን ብሕቡራት ኢማራት ዓረብ ንዝቐረበ ናይ ሽምግልና ተበግሶ ከም እትቕበል ኣፍሊጣ። ካቢኔ ሚኒስትራት ሱዳን ብሰሉስ 23 መጋቢት ድሕሪ ዘካየዶ ኣኼባ ኣብ ዘሕለፎ ውሳኔ እዩ እታ ሃገር ነዚ ዘፍለጠት። እቲ ካቢኔ ብክኢላታትን ኣማኸርትን እቲ ጉዳይ ንዝቐረበ ሓሳብን ጸብጻባትን ድሕሪ ምስማዕ ሕቡራት ኢማራት ዓረብ ንዘቕረበቶ እማመ ሽምግልና ደጊፉ። ቀዳማይ ሚኒስትር ሱዳን ዓብደላ ሐምዶክ ኣቐዲሙ ኣብቲ ዘሰሓሕብ ዘሎ ጉዳይ ሕቡራት ሃገራት፣ ሕብረት ኣፍሪቃ፣ ሕብረት ኤሮጳን ኣሜሪካን ከም መንጎኛ ክሳተፉ ሓቲቱ እዩ። ግብፂ እውን ንመርገፂ ሱዳን ብምድጋፍ ኣብቲ ዝካየድ ስሉሳዊ ዘተ ራብዓይ ኣካል ክሳተፍ ከም እትድግፍ ኣፍሊጣ። እንተኾነ ኢትዮጵያ ኣብ ጉዳይ ኣጠቓቕማ ዲጋ ተሓድሶ ዝመልኣሉ ገባባት ብዝምልከት ካብ 3 ሃገራት ወጻኢ ካልእ ራብዓይ ወገን ከኣቱ ከም ዘይትፈቅድ ትገልጽ። ብጉዳይ ደቡብ ምስ ኢትዮጵያ ኣብ ግጭት እትርከብ ሱዳን ኣብ ልዕሊ ኢትዮጵያ ወተሃደራውን ፖለቲካውን ጸቕጢ ንምፍጣር ንጉዳይ ኣጠቓቕማ ናይል ናብ ዘይርባሓ ማእዘን ተምርሖ ከም ዘላ መንግስቲ ኢትዮጵያ ይወቅስ። ኣብ ሪፐብሊክ ኮንጎ ኣብ ዝተኻየደ ምርጫ ን36 ዓመታት ነታ ሃገር ዝመርሐ ፕሬዚደንት ደኒስ ሳሱ ንጌሶ ንተወሳኺ 5 ዓመታት ኣብ ስልጣን ንምጽናሕ ንራብዓይ እዋኑ ከም ዝተዓወተ ተሓቢሩ። ካብ 1979 ክሳብ 1992 ነታ ሃገር ዝመርሐ ደኒስ ሳሱ ንጌሶ ን5 ዓመታት ተኣልዩ ድሕሪ ምጽናሕ ዳግማይ ብወተሃደራዊ ሓይሊ ኣብ 1997 ናብ ስልጣን ካብ ዝመጽእ ክሳብ ዝእዋንዚ ይመራሕ ኣሎ። እቲ ፕሬዚደንት ኣብ ዝሓለፈ ሳልስ ዝተኻየደ ምርጫ 88.5 ሚእታዊት ድምፂ ደገፍ ብምርካብ ከም ዝተዓወተ ሚኒስትሪ ውሽጣዊ ጉዳያት ሃገር ኣፍሊጡ። ኣብቲ ምርጫ ነቲ ፕሬዚደንት ክብድህ ይኽእል ተባሂሉ ተገሚቱ ዝነበረ ጉይ ብሪስ ፓርፌ ኮለለስ ኣብ እዋን ምርጫ ብኮቪድ-19 ተለኺፉ ሆስፒታል ድሕሪ ምእታው ወግዓዊ ምንጋር ውፅኢት ምርጫ ከይተፈልጠ እዩ ሞይቱ። ድሕሪ ሞቱ ውፅኢት ምርጫ ብዝተነግረሉ ድማ 7.8 ሚእታዊት ከም ዝረኸበ ተገሊጹ። ኣብ 1960 ካብ ፈረንሳ ናጽነታ ዝረኸበት ብኮንጎ ብራዛቪል እትፍለጥ ሪፐብሊክ ኮንጎ ኣብ ምዕራብ ኣፍሪቃ ትርከብ ኮይና ምስ ጋቦን፣ ካሜሮን፣ ማእከላይ ሪፐብሊክ ኣፍሪቃ፣ አንጎላን ዲሞክራሲያዊት ሪፐብሊክ ኮንጎን ትዋሰን።
ነዛ ሃገር ብድምር ን36 ዓመታት መሪሑ ዘሎ ወዲ 77 ዓመት ፕሬዚደንት ደኒስ ሳሱን ጌሶ ፕሬዚደንት ኤርትራ አቶ ኢሳያስ አፈወርቂ ዝርከቦም ንልዕሊ 25 ዓመታት ኣብ ስልጣን ዘለው 8 መለኽቲ መራሕቲ ሃገራት ኣፍሪቃ ተባሂሎም ኣብ ዝርዝር ካብ ዝሰፈሩ እዩ። ዜና ኣብዚ ይፍጸም። ሬድዮ ኤረና ኤርትራ ካብኣ ንኽትወፅእ ዓቐብ ናብኣ ንኽትምለስ ጋዶ ይርጋኣለም ፍስሓ እዚ ሬድዮ ኤረና ድምፂ ራድዮ ኤረና እዩ። 2005 ኣብ ኣስመራ ናይ ቀረባ ፍላጥየይ ናብ ዓዲ ስደት ይገሸሉ ዝነበረ ዕለት ክንፋንዎን ምስ ካልኦት 2 ፈተውቲ ተኣኻኸብና። ኣብታ ንኽትፈላለየና ዕጫ ዝበፅሓ ዕለት ኣብ ጎደናታት ኣስመራ ኮለል በልና። ካብ ካፌቴርያ ናብ ካፌቴርያ ተናጠርና። ናብ ሕሉፍ ህይወትና እናተመላለስና ብዛዕባ መጻኢ እናስተንተና ወጃዕ በልና። ናብ እንዳስእሊ ኬድና ሰነድ ምስሊታ ምትእኽኻብ ኣትረፍና። ትጽቡቕ ነገር ስእሊ ንግዳማዊ ምስልና ጥራይ ዝስንድ ይኹን እምበር እቲ ስእሊ ዝብርብሮ ዝኽሪ ግን ደረቱ ኮነ ዕምቆቱ ዝልካዕ ዘይምኾን እዩ። ኣብታ ህሞት እዛ ምትእኽኻብ መዓስ ንደግማ ንኸውን ዝብል ጊዜ ጥራይ ዝምልሱ ሕቶ መበል ሓምሻይና ኮይኑ ምሳና ኮለል ይብል ነበረ። ቦታና ቃውማናን እናቐያየርና ነቲ ውሽጥና ዝተሰከሞ ከቢድ ናይ ምፍልላይ ስምዒት ክኽውል ዝፍትን ፍሽኽታ ኣሰኒና ተሰኣልና። ጸጸኒሕና ዘን መሊስና ወኸዓኻ እናበልና ብዙሕ ሰዓታት ተሓለፍና። ሽዑ ኣነ ገና ትድሕሪኡ ዘጋጥመኒ ክስዕብ ስለ ዝነበሮ ግዲ ኮይኑስ ስደት ከም ሓደ መውፅኢ ኣማራፂ ካብ መጻብቦ ወይ እውን መፍትሒ ገለ ቁጻራት ህይወት ኮይኑ ኣብ እምሮይ ይመጻኒ ነበረን። እቲ ብዓዲ ስደት ክርከብ ዝኽእል ዘይኮነ እቲ ምስ ተሰደድካ ክርከብ ዘይክእል ኢለ ዝሓስቦዩ ቀዲሙ ኣብ ርእሰይ ዝመጻኒ ዝነበረ። እቲ ባዕለይ ዝፈጠርክዎ ትርኢት ድማ ንባዕለይ ከም መፈራርሒ ጥቀመሉ። ስለዚ ኸዓ ስደት ከም ሓደ ተባላዒ ኣራዊት የርዕደኒ ነበረ። ክንዲ ዝኾነ ፍርሐይ ኣብ ልቢ እዚ ናይ ዛዕለት ገያሻይ ዝኾነ መቕረበይ ቦታ ከውህቦ ብዙሕ ሃለኽኩ። ኣብ ጉዕዝኡ ዋላ እውን ኣብቲ ዝደልዮ ሃገር ምስ በጽሐ ከጋጥሙ ይኽእል እዩ ኢለ ዝሓሰብክዎ ነገራት ከምዛ በቲ ተመክሮ ዝሓለፍኩ ጌረ ዘርዘርኩሉ። ኣብኡ ዝበጻሕኩ ናይ መገሻ መደቡ ንኸታርፎ ከምዚ እንተኾንካኸ ከምቲ እንተጋጠመካኸ ስደት እኮ እናበልኩ ብዙሕ ጽዒረ ከይተዓወትኩ ምስ ተረፍኩየ። ንሱ ግና ኣነስ ነዛ ተረኺባ ዘላ ጽቡቕቲ ጋጣሚ ክጥቀመላየ ንስኺ እውን ትወፅሉ መገዲ ሃሰስ እንተትብሊ ጽቡቕ ነይሩ ዝብል ሓሳብ ገይርዩ ኣቕቢጹኒ። ነቲ ብሕጋዊ መገዲ ናብ ጎረቤት ሃገር ሱዳን ክወፅእ ዘፍቅድ ወረቐት ክሕዝ ምኽኣል እዩ ጽቡቕ ኣጋጣሚ ዝብሎ ዝነበረ እሞ ነዚ ወረቐት ንምርካብ ዝተሓልፈ ውረድ ደይብ ዝነበረ ምብልሓት፣ ዝተማሃዘ ምኽንያት፣ ዝተኣትወ መዋሽጥ፣ ዝተሰግረ ሻቕሎት ድሕሪ ምዕዋድ ደኣ ቐልጢፉ ይርሳዕ ኮይኑ እምበር ርእሱ ዝኸኣለ ዓብዛንታ እዩ። ብዛዕባኡ ዝኣክል ዓሊልና ብምንባርና ነታ ጽብቕቲ ጋጣሚ ዝበላ ጠቒሰ ብሓቂ ኸዓ እዚ ዕድል ኣዝዮም ውሕዳት መንእሰያት ኤርትራ ዝረኽብዎ ኣጋጣሚ እዩ
በዝኾነ ንምሕፅንታይ ወይ እውን ለበዋይ ሓጋዝዩ ዝበልክዎ ረብሓኣ ከርእዮ ደለኹ ርኢኻ ኣለኻ ብፍቓድ ትወፅእ ስለ ዘለኻ ኣብ መገዲ ዝኾነ ነገር እንተጋጢምካ ዝኾነ ሓደገኛ ስጉምቲ ከይትወስድ ክትፍትን ኢልካ እውን ከይትሓስብ ትኽኢልካ ትምለስ በቃ ዝኾነ ነገር ተጋጢሙ እዚ ኩሉ ተጓዒዘስ እዚ ኩሉ መፅየስ ክንዲ ዝኸሲረስ ንድሕሪት ኣይምለስን እየ ዝብል ስምዒት ከይሓድረካ ሓደራ በጃኻ ትኽኢልካ ተመለስ ተርክቡና እምበር ትኾኑ ኣነ ኣይውዕሎን ተኣማሚነ ፈኪረ ናትካ መኻት ፀላዕላዕ እንዳበለንስ ኣነ ድማ ክስዕብ ከመይ ለኽእሎ ወደይ እንታይ ክኸውን ክሓስበ ከለኹ እኳ ከቢድንሎ ንዓኻ ኣብቲ ቦታ ወሲደ ክሓስበካ ከለኹ እውን ጭንቕ ኢልንሎ ማዓስከይና ደጊምና ክንራኸብ ዳርጋ ንኹላትና ትምልከት ሕቶ ብምቕራብ ኣዕረፍኩ መልሲ ከይተፀበኹ ድማ ቀጽልኩ ግን ብሕጋዊ ትወፅእ ስለ ዘለኻ ትምለሰና ዶ ትኸውን እንተዘይተመለስክኹም ከዓ ትመፁን ትኾኑ በለና እናተፈሸኸን ናብ ኩላትና በብሓደ እናጠመተን ኣይተርፍን እዩ ዝብል ህዱእ መልሲ ድማ ረኸበ ካብ ካልእ መተዓለልትና ንሱስ ኣይትሕሰቦ ካብዚኣ ምንቕ ምባል የላን ኣነ ነብሰይ ኣብ ስደት ገይረ ክስእል ኣይክእልኒ ዓውታይ ቆዮ ቃጢዒሙ መስለኒ ኣይትሕረቕባ እሞ ኢሉ ሸደደኒ እዋ ሓሪቐ ድየ ብቓላትን በጣመታን ሓተትኩ ኣጆ ቕድሓን ሕጂ ክትጅምር ዘለኺ ተቐባበሉለይ ሰሓቕና ንመፍልላይና ብድሃይ ሰሓቕ ኣልቀስናሉ ብኸምዝን ወዲ ኸምዝን ካብ ኣርእስቲ ናብ ኣርእስቲ ካብ ዕላል ናብ ዕላል እናተናጠርና መዓስ ብኸመይን ኣበይን ደጊምና ከም እንራኸብ ብዘይካ ተስፋን ትምኒትን ጭብጥ ዝበለ ገምጋም መጻኢና ከይገበርናን ከይተለዋወጥናን እቲ ኮፍ ኢልካ ምሕዳር ዝሓወሰ መስርሕ ምፍናው ተወዲኡስ ኣብ ውጋሕታ ኣብ ኣውቶቡስ ኣስመራ ተሰነይ ኣሳፊርናዮ ድሕሪ መኻድ ናይ ዝሓውናን መሓዛናን ኣብ ኤርትራ ናይ ንጸንሓሉ ጊዜ በኽሪ ንዝኾነት መዓልቲ ፈለምናያ ኣብዛ ዕለት ዝጀመረ መፍልላይ መዓስ ከም ዘብቅዕ መልሲ ዝነበሮ ሰብ ኣይነበረን በዛ ነጥቢ ዘይሓሰበ ከዓ ኣይነበረን መወዳእትኦም ንዘይንፈልጦም ጅማሮታት ኣብ ኤርትራ ብዙሓት እዮም እሞ ስደት ድማ ካብቶም ቀንድታት እዩ እዚ ጋጣሚ ድማ ናይ ብዙሓት ስድራ ቤታት መሓዙት ፍቑራት መጻምድቲ መትዓቢቲ ዝኾኑ ኤርትራውያን ናይ ሓባር ዛንታ እዩ እዚ ሬድዮ ኤረና ድምፂ ራድዮ ኤረና እዩ ድሕሪ ልዕሊ 12 ዓመታት ናይ ዝፍጻሜ ካብ ኤርትራ ክወጻሉ ዝኽእል መንገድታት ክፍትሽ ክፈሓሕር እንከለኹ እቲ ካብዚኣ ምንቕ ምባል የላን ንነብሰይ ኣብ ስደት ገይረ ክስእላ ኣይክእልን እየ ዝብል ሓሳበይ ንዝኽርኳ ቦታ ይነበሮን ድሮ ስደት 1000 ጊዜ እንተኸበደ ኣብ ኤርትራ ካብ ምህላው ዝኸፍእ ኣይክኸውንን እዩ ብዝብል ርድኢት ተተኪኡ ነበረ እቲ 12 ዓመታት ግን ሓሳበይ ጥራይ ኣይኮነን ቀይሩለይ ቅያር ዘይረኸብ ኩሎም ሓያሎ ባህግታተይ
ሕልምታተይ መደባተይ ወሲዱ ኣበይ ከም ዝቐበሮም ወይ ዝሰወሮም ኣይፈለጥኩን መሊሱ ዝሕዝን እምበር ዘጸናንዕ እውን እንተዘይኮነ ናይ ክቝጸሩ ዘይክእሉ ኣእላፍ ዜጋታት ኤርትራ ሕልምታትን ባህግታትን እውን ዋና ዘይብሎም ኮይኖም ጠፊዮም እዮም ትንፋስ ዋናታቶም ለኪሞም ዝተቐብሩ ሕልምታት እውን ቁጽሪ ይብሎምን እቲ ኹሉ ዓመታት ነቲ ብህይወተይ ክገብሮ ዘይደሊ ንኽገብሮ ዘይክእሎ ዝመስለኒ ዝነበረ ኸዓ ከም ዝኽእሎ ከም ዝስማዓኒ ክገብረኒ እንከሎ ከም ተመክሮን ትምህርትን ኣምሲሉ ከስሪ ጸለይ ኣይተመርጸን ኣብ መጻብቦ ጠቃር ጸላም ኣኾርኒዑን ኣርዒዱን ካብቲ ዘለኽዎ ዘይሓይሽ ከም ዘየሎ ንኽኣምን ድቋ ሕሰም ኣምዒጉን እምበር ባህግታትካን ሕልምታትካን ኣብ ዘይዘራእካዮም ቦታ ክደልዮም ዘገድድ ወቕቲ ካልእ ኩሉ ደለኹን እንቋዕ ትንፋሰይ ዓቆብኩ ዝበሃለሉ ዘዝሸወተ ዓዱ ዝጽየነሉ ኩነታትን ጊዜን ስዒቡ ከምወዮ ገያሻይና ኣብ 2005 ዝበሎ ኾይኑስ ዝተረፈ ሰዓበ እምበር ዝገሸይ ተመልሰን መሊስና ፋሕ በልና እምበር ክንተኣኻኸብ ኣይተኽኣለን ዝተጸመመ ዝያዳ ከፈለ እምበር ሕይወት ኣይቀለለትሉን ዓደይ ኣይገድፍን ዝበለ በቲ ቐዲሙ ዝነፈጸ ቀንአ ከም ሰቡ ዘይገበረ ተጣዕሰ እምበር ኣይተሓጐሰን ነፍሲ ወከፍ መዓልቲ ዝበኣሰት ኮነት ነገራት ጸበቡን ዓርዓሩን እምበር ገጸም ክመልሱ ይተረእዩን ኤርትራ እቲ ዘይረሓቓ እናተቐንዘወን ዝያዳ ዋጋ እናኸፈለን ዝነብረላ እቲ ዝረሓቐ ድማ ብማዕዶ ዝብህርረላ ሃገር ንምግባራ ዓሰርተታት ዓመታት ዝተኻየደ ጻዕሪ ስለ ዝተሳኽዐ እንሆ ውሑዳት በለጸኛታትን ዓመፀኛታትን ጥራይ ዘስተንፍሱላ ኣዝዮም ውሑዳት ብዋጋ ሓፋሽ ዝድረሩላን ዘንደለሐቑላን በቲ ሓደ ድማ ኩሉ መሰል ደቂ ሰባት ዝገሃሰላ መሰረታዊ ጠለብ ዜጋታት ሕርሚ ዝኾነላ ዓመት ሙሉእ ድማማ ጭንቂ ዘየቋርጸላ ዓዲ ኾይና ሎሚ ኣብ ቦታ ስደተይ ናብ ዓድኺ ክትከድ ትደሊዶ ንእትብል ሕቶ ገለ ወጻእተኛታት ክምልስ ዓቕሚ ዝውሕደኒ ካብኡ ሓሊፉ ድማ ክንድቲ ካብ ኤርትራ ንምውፃእ ምስ ዝስማዓኒ ዝነበረ ፍርሒ ዝስማዓኒ ኮይነ ምትራፈይ ይሕመኒ ድሌት ምህላው ጥራይ በይኑ ኣኻሊ ስለ ዘይኮነ እወ ዝብል መልሲ እኹል ኣይኮነን ኣይፋሉን ምባል እውን እቲ ካልእ ዘይብቑዕ መልሲ እዩ እቲ ዛዕባ ኣብ ምምላስን ዘይምምላስን ናይታ ሕቶ ዘብቅዕ እውን ኣይኮነን እቲ ሕቶ ትቕስቅሶ ምስትንታን መሊሱ ዝያዳ ቕንዛዊ እዩ ከም ዜጋታት ኤርትራ ኢሉ ኩሉ ነገር ቃልሲ ዝኾነ ሕብረተሰብስ ይህሉ ዶ ካብ ቤትካ ንኽትወፅእ ዝዓበኻሉ ቕርዓት ዝተጻወትካሉ ጎልጎል ሰብካን ቤተሰብካን ክትገድፍ ዓድኻ ንኽትርሕርሕ ኣብ ኣብያተ ጽሕፈት ንዘለዉ ገባብልን ሓራግፅን ከተጽግብ ኣለካ እዚ እንተዘይሰሊጡ ድማ ኣብ በረኻታት ምስ ኣራዊት በረኻ ክትቀኒ ትግደድ ንኽትምለሳ ድማ ካብቲ ንኽትወፅእ ዘሕለፍካዮ ፈተነ ዝኸፈልካዮ ዋጋ ንላዕሊ እትኽፍል ምንም ኣማራፂ ዘይትህብ ዝበኣሰት ሓደገኛ ትኸውን ኤርትራ ከም ሃገር መመሰሊ ዓብይ ቤት ማእሰርቲ ካብ እትኸውን ዓመታት ሓሊፉ እሞ ከምዚ ሎሚ ነፍሲ ወከፍ ኤርትራዊት ገዛ ሸላ ናይ ገዛእ ዋናታታ ኮይናትሉ ዘላ እዋን ድማ
اتخالق مدنا تصاصر زيركبو زغف قصاتايو إرترا كاب أنغت وصع عقب ناب أنغت ملس قادو يرجع لهم في السها زي راديو إرنا دلت راديو إرنا مدام من سياد عبريدي إرنا سلام نعخم يخون زغبركم سمعتي راديو إرنا بحفشة بفلايك مدب من إسياد أبزلغمو بسلام انتعنا نكتلو من نيوتنايو مدبكم مدب من إسياد نلوم حموس 25 سنة كلتشن إسران نعخم يخون تبلتم مدبات حيزة مزيالنا كسافت أمي مدبنا مسانا خد صنحو بخبر زعدمكم أخبرت محارئ سنة يتصنحت مدب من إسياد عبريدي إرنا جزا خايو أبز حلف السمونيو نسرح ملكتنا أبسلت أنا نهلنا اتسلت أنا بحفشة كمي يركا تحت عدمة من إسيات سدتينياتات كتقلن كتردان تخل زبلينيرو اتانا يسن أمرون سنة أباياتن كإلا نتسلت أنا أبنن حدنا حتوتات تحتاتيتنا بعلنا خنجمر حبيراتنا كومو دما خونه كلنا سلت أنتي زز مرزنا يسب زمنا روحنا كان حاتت جميرنا نقابلنات نعي زسحق قلدي كنجر تحتيته أب مجمرة نايز حلف السمون حدث وريا وقلعة فنتليتر دليو بسنك حزرت قانقا فنتليتر كم زدليه كنجر نزجبور أكشن ذكيرة نبع عليه كرتم ميلاد حرمسحة علي اليوم بمعريز نبرة سبيتي نعين تتخون كسع زبل زوانا ونتنحتو تحتيته اتحتو قب كل نجر زفر حكي انتايو اعتبر كيت حاتتكو زفرحان نخنجر كاب أفيك ملقون لليه اتام معريز نبرة السبيتجن قديما سرح مسان كم زفرحان نجرت أبوشت أي اتزفرحان نجر كجمادو حجمركو اتفرحتي أبز حلف خلت عمت بفلاي أبهيوتي زمل على السلو فرحيو نسو خاء كلا أي جزء نزي مستديو أدقيق كان كرر كله فرحي ناي كم بحدش بحجي كنبرو له زخل بوتا كهلو نزي مدلايو أبزخون بوتا بحجي حداس سبكخون عيدلني كابت زفلت أنن زفلتون دنبي نعايز مسل عقني نابراي أزير حيقا مستسددكو حداس سبكوينة زحلفكو جزيات دقيمة أبزخون يخون عقات أمي كملو سيدلني أب حدش كبابي قاشا مخاني اتخاب كلو نقر زفرحان نزولو أبزقوانزي إزمال سزقن نوشتاي ترح كمسكرولو تقديدا نبركو مغنياتو اتازوانا ونتنحتو نعي نبرتن قداس وشتاي نزيتات الناس سلاسلة كابت بزو حرقستات حانت أزياز عجبتن رقست مزيا اتار رقستي بقطتا بقانقا تقرينيا كتركو من كلا قزاخايو أي تسكف زعينتو ويدما إز قزاخا كخون يخيل ياتبل اتقزاخايو دما عد خايو ويبوتا خايو نزبلي زملكت اتاقي إلا سنة أباياتن سنة أمرون تبل بزو حسابات كابتي أزيوم زفلتون زلمدون كبابيهم أزيوم أرحيقهم مسجشو أب حدا بوتا مسبتسحن أب تزبتسحو وحدش كبابي بستفال عليها قات أمي كم تزخون وزغبوهم مخان مسانو كال زخير نجر نام دايوم زعتو اتمخاد وي كابت زل خايخونتات كترحق مفتان بتكبر مخاد راح يكونن زقلص استفال عليه من قرتات هالويهم قاليهم سبات أمستن أب حششن كالن كحبون كلو قالي أتوم كأ أبزحش أوان نبكال بوتا كن كيدي نايلون بمحسب نفسهم كتعشاشو يفتنو إزي اتخال أي سدتي زبهال سلازي نمن إسياتنا بستخالنا متن إزي حجزو اللو بوتا ناتنا يزبل سمعيت كن فتر اللومن كن حقزو من هالونا اتاسلت آنيتنا قنا زربا أخي ودأت كلتا نقر تزيلناني اتحانتي اتحساسباي بفتسقم زغيرت كتبهال تكاليا اتخالقي تخاء بزعبا دك عدين كونتاتو من كأتصالي زت حساسبني قدايا بتقدمي تخجمر أبزعد سدتي جنا حد عمت هاي ملاكون نيرة اتات حاجة غازيتي زنبر السبيتي كم دك عدي خنتشانو بمحساب نحنتي زينب تبها السومالاويت أبقى زي عدي ما كن اللالة عدل فدرتلنا مس زينب نايك أدم ليلا زنبر النخصع نمثل تحققفنا تسعيمنا تصبح عدس سبطيتها تصبحينا خا حمد جيرنايو
ዘይነብ ኣብ ህይወታ ዝተጎናጸፈቶም ዓወታት ዝሓለፈቶም መንገድን ከተዕልለኒ ጀሚራ ዘይነብ ተማሂራ ስርሓ ዝሓዘት ነርስ ኮይና ኣብ ምምሕዳር ከባቢ ድማ ፖለቲከኛ ንቤት ምኽሪ እትወዳደር ጓልያ ትብዓታ ኣብ ገጻ ክሪኦ ጀሚረ ነይረ ኣስዒባ ንኹሉ ማሕለኻታትን ባህልን ልምድን ሰጊራ ነቲ ጓል 17 ዓመትን ከላ ተገዲዳ ድሕሪ ምምርዓዋ ዝወለደት ተወዳ ሒዛ ምስ ሓደ ሆላንዳዊ ከም ዝተመርዓወት ምስ ነገረትኒ ሓይላ ብግብሪ ክጋህደለይ ጀሚሩ ኣብ መንጎ ዘረባኣ ቋሪፀ ንሃገርኪ ኣብ ዝኾንክ እንታይ ትገብርላ ክብል ሓቲተያ ሃገረይ ከመይ ማለትኪ እዩ ድንግርግር እናበለት ንሕቶይ ብሕቶ መሊሳትለይ ማለት ሲ ሶማሊ ኣብ ፀገም እያ ዘላ ስለዚ ንስኺ ብዓቕምኺ እንታይ ክትገብሪ ትኽእሊ እቲ እዋነቲ ኣብ ኤርትራ ዘሎ ስርዓት ብሰላማዊ ሰልፊ ጥራሕ ካብ ስልጣን ክእለ ከም ዝኽእል ዝመስለኒ ዝነበረ ናይ ግርህነት እዋን እዩ ዝነበረ ሕቶኺ ተረዲእዮ ኣለኹ ንሃገረይ ዝገብረላ ነገር የብለይን ክገብር እውን ኣይክእልኒ በለትና ዕትብ ኢላ ማለት ሲ ወላ ሰላማዊ ሰልፊ ገለይ ትኸድን ኢኺ ተገሪመን ኣተኪረን ሓቲተያ ንመን ኢለ ክኸይድ ኣነ ባዕለይ ነብሰይ እንትኽኢለ ሃገር እንዴ ሃገር ኩሉ ሰብ ነብሱ ምስ ከኣለያ ትህነጽ ኣነ ነቲ ሃገር ነብሰይ እንትኽኢለላ መሰረታዊ ሓገዛ እዩ ወዲ ሰብ ነብሱ ከየማዕበለ ሃገር ከማዕበል ኣይክእልን እዩ ሓደ ነገር ክነግረኪ ቅድሚ 20 ዓመት ናብ ዝዓዲ ምስ መጻእኩ መብዛሕትኡ ሶማላዊ ስደተኛ ኣብ ቀረባ ግዜ ዓዱ ክምለስ ምዃኑ እናሓሰበን እናመኻንየን ይነብር ነይሩ ንትምህርቲ ንምዕባለ ንምውሃሃት ዘይንክንመለስ ኢና ብዝብል ምኽንያት ይሓልፍዎ ነይሮም ግን 20 ዓመት ኮይኑ ክሳብ ሕጂ ዝተመልሰ ሰብ የለን ስለዚ ዘሎን ዝነበረና ኣማራጺ ኣብ ዘለኻዮ ክትኮኖ ዝግባእካ ምዃን እዩ ክትብል ኳሕኩሓትኒ ከይዳ ናብታ ኻልኣይቲ ክመጽእ ኣብ ከባቢ ብዙሓት መንእሰያትን ሓደሽቲ መጻእተኛታትን ኣሎና እቲ ጎሊሑ ዝርአ ዘሎ እምበኣር ብዙሕ ሰብ ኣብ ካልኣይ ስደት ምህላው እዩ ካልኣይ ብኻልኣዩ ኣርሒቕካ ስደት ብሕጂ ዜግነት ናይ ሆላንድ ተቐቢሎም ናብ ኣሜሪካን ካልኦት ሃገራትን ክስደዱ ቢሎም እናሓሰቡ ዝጽበዩ ዘለዉ ኣዲኦም ትቁጸሮም እቲ ዝተረፈ ኸኣ ናብ ናይ ወልፍታት ስደት ተሰዲዱ ይርከብ እዚ ሬድዮ ኤረና ድምፂ ራድዮ ኤረና እዩ ግርደት ፀሓይ ወይ ከዓ ኤክሊፕሲስ እንታይ እዩ ለቀነ ኣብ ገለ ክፋል ኢትዮጵያ ግርደት ፀሓይ ተራእዩስ ብዙሕ ሰብ ነቲ ንኽትሪኦ ባህ ዘብል ፍሉይ ትርኢት ክሪኦን ክስእሎን ቀኒ እቲ ግርደት ኣብ ሙሉእ ኢትዮጵያ ይርአ ብዘይምንባሩ ከዓ ገለ ሰባት እቲ ግርደት ንምንታይ ኣብ ኣዲስ ኣበባን ካልኦት ከተማታትን ኣይተራእየን ብምባል ምስ ፖለቲካን ጨርቃንን ከተሓሕዝዎ ቀኒዮም ኣብ ናይ ሎም መደብና ግርደት ንምንታይ ይኽሰት ክንደይ ዓይነት ግርደት ኣለዉ ግርደት ክንደይ ግዜ ይኽሰት ግርደት ክኽሰት ከሎ ኣብ ኩሉ ከባቢታት ድዩ ዝርአ ወላ እውን ኣብ ውሱን ቦታታት ንግርደት ብዘይ መነጽር ምርኣይና ዓይንትና ክጎድኦ ይኽእል ዶ ዝብሉ ሕቶታት ክንደስስ ክንፍትን ኢና ግርደት ፀሓይን ወርሕን ካብ ጥንቲ ካብ ጥቅምቲ ዝጸንሐ ተፈጥሮኣዊ ክስተት እዩ ግርደት ማለት ኣብ መንጎ ሰለስተ ጠፈራውያን ኣካላት ማለት ፀሓይ መሬትን ወርሕን ብዝፍጠር ናይ ምግርራድ መስርሕ ትርኢት እዩ በዚ ናይ ምግርራድ መስርሕ መሰረት ኣብ መሬት ኮይና ክንሪኦም እንኽእል ክልተ ዓይነት ግርደት ኣለዉ እዚኣቶም ግርደት ፀሓይ ወይ ሶላር ኤክሊፕሲስ ከምኡ እውን ግርደት ወርሒ ወይ ከዓ ሉናር ኤክሊፕሲስ ተባሂሎም ይፍለጡ እቲ ኤክሊፕሲስ ዝብል ቃል ካብ ናይ ኤክላፔሲስ ዝብል ናይ ግሪክ ቃል ዝወፀ ኮይኑ ምርሕራሕ ምጥንጣን ወይ እውን ምጥላም ከም ማለት ይትርጎም ምናልባት እዚ ኣሰያይማ ደቂ ሰባት ንግርደት ካብ ዝነበሮም ኣረኣእያ ዝመንጨወ ክኸውን ይኽእል እዩ ሎሚ ሳላ ምዕባለ ስነ ፍልጠት ግርደት ንምንታይ ይኽሰትን መዓስን ኣበይን ይኽሰት ኣቐዲምና ፈሊጥናስ ብዘይ ፍርሒ ነስተመቐሮ እኳ እንተሃለና ቀደም ዘመን ግርደት ክጋጥም እንከሎ ብስነ ፍልጠታዊ ኣገባብ ክትንትንዎ ይኽእሉ ስለ ዘይነበሩ ብዙሓት ሰባት ብራዕዲ ይወሓጡ ምንባሮምን ነቲ ክስተት ምስ ተፈላለየ ማሪታዊ ሃይማኖታውን ፅንፅዋያውን ኣጋጣሚታት ብምውሳብ ይርእይዎ ምንባሮም መዛግብቲ ታሪክ ይሕብሩና ንኣብነት ኣብ ጥንታዊት ቻይና ግርደት ምስ ጥዕና ንጉስን ኣጋው ስልጣኑን ኣዝዩ ምትሓሓዝ ነይርዎ ኣብ መብዛሕትኡ ክፋላት ዓለም ከዓ ግርደት ምስ ሕማቕ ፋል ወይ ከዓ ከም ቁጥዕ ኣማልኽቲ ተሓሲቡ ብድሕሪ እቲ ግርደት ዕንወትን ሞትን ከይስዕብ ብርቱዕ ፍርሒ ይፍጠር ነይሩ ኣቐዲምና እውን ከም ጠቐስናዮ ክልተ ዓይነት ግርደት እዮም ዘለዉ ግርደት ፀሓይ ወርሒ ኣብ መንጎ መሬትን ፀሓይን ብምዃን ወይ ከዓ ብመንጎ መሬትን ፀሓይን ብምሕላፍ ንፀሓይ ንዝተወሰነ ግዜ ክትጋርዳ እንከላ
ዝፍጠር ግርደት እዩ ከምዚ ዝበለ ግርደት ፀሓይ ከጋጥም እንከሎ እቲ ትርኢት ብመጠን እቲ ግርደት ዝተፈላለየ ክኸውን ይኽእል ወርሒ ከከም ኩነታቱ ንፀሓይ ሙሉእ ብሙሉእ ብኸፊል ወይ ከም ሓውሲ ሰግለለት ክትሽፍና ትኽእል እያ ሓንሳብ እውን ካብ ከፊል ናብ ሙሉእ ናብ ከፊል ዝቀያየር ግርደት ከጋጥም ይኽእል እዩ ንኣብነት ወርሒ ንፀሓይ ሙሉእ ብሙሉእ ኣብ ትሽፍነሉ ግዜ ከም ከውታዩ ዝኸውን ወርሒ ሙሉእ ብሙሉእ ንፀሓይ ስለ ትኽውላ እቲ ዝፍጠር ምርኢት ዓንኬል ብርሃን ዝኸበቦ ጸሊም ሰተታ ነገር እዩ ኣብ ገለ ክፋል ናይቲ ዓንኬል ድማ ምልሕታ ኣልማዝ ወይ ከዓ ዳይመንድ ኢፌክት ዝብልዎ ምልሕታ ክርአ ይኽእል ወርሒ ብኸፊል ንፀሓይ ክትክውላን ከላ ከዓ ከከም ኣቀማምጣ ወርሒ ፀሓይ ብገለ ክፋላ ተጨሪማ ወይ እውን ተፋሪቓ ትረኣየና እቲ ሳልሳይ ግርደት እቲ ከም ሰግለለት ዝግለጽ ግርደት ኮይኑ ወርሕን ፀሓይን ከም ረቂቕ ጀለብያን ቆምሽጥን ክደራረባ እንከለዋ ዝፍጠር ጽባቐ እዩ ብገምጋም ኣብ ሓደ ዓመት ካብ 2 ክሳብ 5 ግርደት ፀሓይ ከጋጥም ይኽእል ንኣብነት ኣብ 2019 ኣብዘን ዝስዕባ መዓልታትን ቦታታትን ሙሉእን ከፊልን ግርደት ፀሓይ ተራእዩ ኣብ 5-6 ጥሪ ኣብ ፓሲፊክን ርሑቕ ምብራቕን ኣብ 2 ሓምለ ኣብ መብዛሕትኡ ክፋል ደቡብ ኣሜሪካ ኣብ 26 ታሕሳስ ኣብ ምብራቕ ኤውሮጳን መብዛሕትኡ ክፋል ኤሽያን ግርደት ፀሓይ ነይሩ እቲ ካልኣይ ግርደት እቲ ግርደት ወርሒ ወይ ከዓ ሉናር ኤክሊፕስ ኢልና እንጠቕሶ እዩ እዚ ከዓ መሬት ኣብ መንጎ ወርሕን ፀሓይን ክትኣቱን ከላ ዝፍጠር ግርደት እዩ መብዛሕትኡ ግዜ 2 ግዜ ንዓመት ግርደት ወርሒ ይፍጠር ግርደት ወርሒ እውን ልክዕ ከም ግርደት ፀሓይ መሬት ንወርሒ ብዝጋረደታ መጠን ሙሉእን ከፊልን ተባሂሉ ይግለጽ እቲ ኣብ መንጎ ግርደት ፀሓይን ወርሕን ዘሎ ፍልልይ ከም ዝስዕብ እዩ ግርደት ወርሒ ብዘይ ድጋፍ መነጽር ክትሪኦ ትኽእል ኢኻ ግርደት ፀሓይ ግን ብዘይ ድጋፍ መነጽር ምርኣይ ናብ ሓደጋ ይቃልዓካ ግርደት ወርሒ ለይቲ ክሰት እንከሎ ግርደት ፀሓይ ግን ኣብ ቀትሪ ይኽሰት ግርደት ወርሒ ኣብ ዓመት ብውሕዱ 2 ግዜ ይኽሰት ግርደት ፀሓይ ግን ዝያዳ ከጋጥም ይኽእል ንኣብነት ኣብ 2019 2 ግዜ ጥራሕ ማለት ኣብ ጥሪ 21 ከምኡን ሓምለ 16 ግርደት ወርሒ ነይሩ ኣብዛ ዝሓለፈት ዓመት 3 ግዜ ግርደት ፀሓይ ኣጋጢሙ ኮይኑ ግን ኩሉ ግዜ ከምኡ ይኸውን ማለት ኣይኮነን ንኣብነት ኣብ 2020 ካብ ግርደት ፀሓይ ንላዕሊ ግርደት ወርሒ ክበዝሕ ትፅቢት ኣሎ ከም ትፅቢት ክኢላታት ተዓውዲ ኣብዛ ዓመት 4 ግርደት ወርሕን 2 ግርደት ፀሓይን ከጋጥም እዩ ግርደት ወርሒ ንውሕ ዝበለ ሰዓታት ይጸንሕ ግርደት ፀሓይ ግን መብዛሕትኡ ግዜ ንቁሩብ ካልኢታት ጥራሕ ይጸንሕ ግርደት ወርሒ ከጋጥም ከሎ ኣብ ኩሉ ጸላም ዘሎ ክፋል ዓለም ይረኣይ ግርደት ፀሓይ ግን ኣብ ዝተወሰነ ቦታታት ጥራሕ ይረኣይ ግርደት ወርሒ ኣብ ዝመላኣትሉ ግዜ ግርደት ፀሓይ ከዓ ሓዳስ ወርሒ ኣብ ትወፀሉ ግዜ ይኽሰት ንኽልቲኡ ግርደታት ተመሳሳሊ ዝገብሮ እቲ ምርኢት ኣዝዩ መሳጢ ምዃኑ እዩ ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናዮ መደብ ዓጊብኩምን ተዘናጊዕኹምን ክትኮኑ ተስፋ እናገበርና ክሳዕ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና